سو سمع ما زخنا نقرك أنسي زخنا سبسي كي تردأنا ما زو نبى أمرينات ما لا لسن حرق أني زخنا سب كي تردأنا نبى أمرينات ما لا لسن تقنيسي نعم نت مالتيو حدا درافاينات وموسيقى أسمع عند الراب أني جلس درتو سنة معلتات سمعتو يسمع مويتو بقى زخنا سبسي ندحر حاسي وياس توصنا جزيت أنا حسي يموت ويموت انت أخذ مني أول ما هزروا لك ليه؟ هو حزر أتاري خبلك ريلي بتي بيني سبعة محزناسي أبرزينات ما لسن صنحون تاي ده هاي لكرة طفيني خنجة هلو سوسو بني أمويتو سمعهم بالله نفس قدس كي تقول لي شيء كي تذكرني تخوين هذا أنا أبقى أخومي فلك فوري ده كيسكو كدي أنا قسكنا واقع عني ما تدو قسم بارالو هاي أنا بقى قسكنا قاعد واقع عني هدر أنا مو أكثر حال سوز هونكس سخو ندهم كه بكزي هذا قسي وي سراح أنت نص فقرنا كفر دابو تاخلنا فقريناتي واقع نا حدا سكعتات وخن كون متولان برا حدا مسوات خونس ديواو مولو إنجراوني يا هذا كنوني باي كيلو نما شو تالت لمين كأنس نقول تسي خندزي ساعة علينا مصوري لستور هجورو دلني رأمبر انت هتقبر اللي خا كيلو نما شو اللوطة سو اوه كده رفقنا مفوت خبر حرق رأت هذا عندنا المسؤولية بيزه بدي حرج تب هلا نجر نباية تمثلي واسمعنا ميمي نسخم حزيري كونكن إذا بدي حرج تب هلا نجر نعايزة يوكلن أنت خوينو أكيد ما نعا يوكلن كتزاربيان مبرنا باية تمثلي لو مسبتع منها تقيم كي خير لهم تاخو قال لي سؤال كل جزء زرواز تمثلي أنا نعاقة إن متى يكون بالكنا نخيب لنا كنا عاقة إن متى يحسي لنا كيب بقى سخنا والكو أمبر مزرعة بيتفنن بقى بدي حريته هلا نجر بدي حريته هلا نجر أي تمثلي بتعملنا خاف إننا تقيم كي خير لهم واي مع رأي بقى خيا خلكي ترى أخلت فيديو نايم موتيفيشنال سبيكر ريح مصر أو تيك توك متي خوزي عبا تتقاف اللي تهدى أخن كده لبا متقاف جميركي وأنا عبا بعد هذا يكون كنتاينا ولا نيران تبنزنا القدم هزي فخص ديلك حقي هاي كل هذي አንዳንድ ሰዎች ማለት ነው ቲክቶክ ላይ ማይ ፌስ ብላችሁ ብትጽፉ እናንተን የመሰለው ሰው ያመጣላችኋል ምትሉ ግን በሰላም ነው እኔን የመሰለ ሰው ላለማያት አይደለም እንደ ፊልተር ማደርገው እኔን የመሰለ ሰው ማየት አልፈልግም ለማንኛውም ይሄ ፊልተር ቆንጆ ነው ተጠቀሙበት ሶሪ ስራሕዎ ቪዲዮ ቲክቶክ አጥፊልኝ እና መጀመርታ ና በፕላይ ስቶሪ ወይ ከአፕ ስቶር አትይኹን ሺኤን ሰርች ጌርክን ተውርዳ ናተ ውሪዴ ስለዘለኹ መጀመሪያ ኦፕን ሊዝ መጸኒ ናተን ግን ንእሽቲ ተጸቢኸን ዳውንሎድ ትገብሩ መጀመሪያ ማለት እዩ ናተ ግን ቀጥታ እዩ ዝወስደና ሺኤን ስለ ውሪዴ ጸናሕኹ ካኡ ዝደለኹ ክዳውንቲ መሪጽክን ትውዳ መጀመሪያ ማለት እዩ አውዚ ከይትሽወዳ ኤስ ማለት ኤክስኤስ ማለት ትዝናእሰ እዩ ኤስ ከኣ ካውዕቢ ዘለ ኤም ማእኸላ እዩ ኤል ከኣ ንውሕ ዘለ ማለት እዩ ኤክስኤል ከምኡ ይቕፅሉ ብጣዕሚ ዕብየቱ ወይ ከኣ ቁፅርታቱ ካብኡ ቀጥታ ከምዚ ጌርክን ሳይን ኢን ኢልክን ኣትይኽን ብጎግልክን ወይ ከኣ ብኢሜይልክን ትኸፍትኦ ማለት እዩ ምንም ቀሊል ነገር ናፍታ ፕሮፋይል ኣትይኽን ሎግ ኣውት ኢልክን ከምዚ ጌርክን ተኸፊትክን ቀሊል ነገር እዩ ስልክ ቁጥርኽን ብቻ ተእትዋ ካብኡ ኸኣኒ ሽምክን ሽም ኣቦኽን ሽም ኣቦ ሓጉኽን ሰለስቲ እንተን መጀመርያ ዘእትኽን ኣንስል እንተን ኣፍታ መብል ካልእት እውን ከይተጋግኽን ተእትዋ ማለት እዩ ካብኡ ኣነ ብቀዳማይ እኳ ገዚአ እንድየ ግን ንዓኽን ከርእየክን ተወሰና መሪፅ ኣለኹ ከመይ ከም ተጥለብኣን ብቻ እዚ ንትፈልጦ ይኹን ዘይትፈልጦ ብቻ እምበር ማለት እዩ እተን ዝመረፅክዎን ክዳውንቲ እዚአን እየን ከምዚ ጌርክን ኣድ ምስ በልክንኦ ትሪኦ +1+1+1 ዘሎ ሓንቲ ማለት እዩ ከም ገለ ኢሉ +2 ተይሉ ተደሪብክን ኣሎ ማለት እዩ ተቐንስኦ
ካው ካሽ ኦን ዴሊቨሪ አሁን ትገብሩ አቀጥታ ተኸፍለዋ ምሰም ጸልክን ገንዘብ ተኸፍለዋ ካው መቀነስ ሆነ الله هريكني ናብታ 35% ብዘላ አትሆን 35% ከም ዚያገርክን ይቀንሰልክን እዩ ማለት እዩ እዚያ ናይ መቀነስ ኢትያ ካው ጠሊ ወይለሁ ማለት እዩ ኮንቲኒው ትሎ በቃ خلاص ቅጥለብ ይሕጅ ካው ሃኔ ታይከር ኤክንደለ ማለት እዩ خلاص ቬሪፋይ ሎ ተጠሊበሎ ከም ገለ ገርክን እንድሕር ተጋጊሃን ጠሊብክን ወይ ምስ ጠለብክን ምስ አዘዝክን ደስተ ዘይልክን እዚ ሕጂ መቀዳማይ ዝጠለብኩ ወሪእኽና ሆነ አኽነፍቲ ቪዲዮ ነይሎም ማንተ ሃኔ ምስ መጽሃሪክን ነይሎም ማንተ ጠሊበ ዘለዎ ሃኔ ምስ መጽሃሪክን ካው ታይኸ خብለክን ጸኒሃ ቀድም ምስ ጠለብክን ወይ ገንዘብ ዘይብልኽን ሰዓት ተጠሊብክን ወይ ተተጣይስክን ክትምሉ ሰዓት ተደሊኽን አብዛ ታሕቲ ዘላ ካንስል ትብል ቦታ ተአትዋሞ ማለት እዩ ኦኬ ትብልኦ እቲ ክትከንስሎ አዝደለኽን እቲ ክትምልሶ አዝደለኽን ኦኬ ትብልኦ ካንስል ምስበልክን ከም ጸልክን እዩ ተራቢልተን ኦር ዝጠለብክን አን ከም ጸልክን እዩ ካኡ ኦኬ ትብልኦ ታ ክትከንስሎ አዝደለኽን ወይ ሕብሩ ደስ ዘይክብለካ ይኽእል ዝተፈላለዩ መገዲ ማለት እዩ ወይ ተጋጊኻ ኸልተ ጠሊብካ ክትኮን ትኽእል ካው እተን ክትጠልባ ዝደለኽን አነ ሕጂ አይ ክንስሎን ግን ንዓሃትክን ከርእየክን ምናልባት ኩሉ ካንስል ክገብሩ እሞ ከመይ ገርክን ካንስል ከም ትገብሩ ካው መሊሰ ግን ክጠልቡ አይ ክንስሎን ንኸርእየክን ንዓሃትክን ካው እዚን ኦኬ ኦኬ ትብልአን ኩለን ማለት እዩ አፍታ ካንስል ትብል ዘላ ቦታ ኸይድክን ኦኬ ትብልኦ ኩሉ ካው ምክንያት ንገርኒ ክብለክን እዩ ምክንያትክን መኸንሰል ይኹን ምክንያት ትጽሕፋሉ ማለት እዩ ከምዚ ገይረ የምጸልክን ምክንያት ኢሉ ሮንግ ኦርደር ወይ ከዓ ኦርደር